أنستخم يحواتكم محازة تهونكن قولعة مس حارسة دحزن is postpartum depression نبهال كمز حضور عينة جنقات تحيزون كمز depression مالتي كما يجركم تفلت وهم يجركم كتحجزون إذا أبوزو حدين نزارب الله أبناتنا culture كن نخندي حواتنا كومود حزن مخدير دعنا نقرش لزخانة كما جرنا نفلت هم يجرن كحاجز يرخبه بزعبة postpartum depression كن زارب كلنا حجي إذا أب مس حارسة عديتات وي حنسب بوزو حيكونن قن ولا أبوتات درقة حجي قولا مس حارسكا دخاما له إتي ناي مس حارس كندلو قانزالو دق أس بوزو حيت دق أس نيها قولون دا بخيو قال مالتي حجي أبتشعو دلخايو جزي كم تناي نورمال كايكو كان دلخا إذا كن سقاب تلام دوي دحريو شعو دغاللكا يخيد مالتي ناقلو يسابالو جن ولا دحر خلتو سمون دحر 4 سمون ديكيد كمزي ناي جنقة تقبللكا حنساب ناي 5 دق أستسئن ولا قول عندا بخيد يتسمعو صيلكا بقى حرق تبل ناقلو يسابالو سقاب وين دقن كقتلا وين نفسن كقتلا دحسبا مالتي حجر بزح جزء بزعوازي ولا بصراح بشدش سمون مسمت أخ حتى كله ويتن دكتورات حتى كله نو تباله عند بلاني شعو نبيني كده مغلاتوس أبتنات ناتي كلينيك حجي تبو جرس الفلت أن تنانستي 4 ورحي شدش ورح سلانيريان شعو كيدا أنا خزارة من كله كم زعينة كم زلون يردعك جن سلدين زارولو خم يجر كان نحارسب وخم زعينة لكي ولا نكن صوبوتنون كميلة خزاربم أي قللين ولا أنا بصرحي كله تجي لس كيلوغرام ديكل سلامتاي سلدين زارولو كم زعينة تلا سبيت جن بزح أيام كم تعلى سلازخيل ولا صوبوت بزح أيام كم تعلم سلازخيل تريك تزاريبنا له مالتيو حجي انت عينة نجارات كتري يدخلوا كمنتان نحواتكم نستخم نمحاجتكن كتحجزا حاجة نزاربلو أتي ناي كمزي قال حزن حيس كادلها تقنديا تا sadness نبلو مالتي انت كمزي خنكاس كمزي حما اسمعك كمزي خطبكي تيري اللي بقى كل جزي مالتي حجي دك أسري دكيسنا ولا نحنا نورمال تنسي كي حاسكا كي ولدك هم ويحزك إزجن ديك وارد صغيلو يقصل مالتي بوش تقا كم زول حنت بك أنا منتهي لي مخنبر منتهي أنا منتهي جاي كتحاسبه مش على ذا hopelessness نبلو كمون كجبرك هاي خيلو حجر بيز حساب منتهي وسلا كم يتبلي منتهي مالتكي بس ما بالي جلس لن نبلو نسب ولا بوش تقا من دا تسمعه أي زاربلوني إزجن كيف اللي دلوا ولا تزارب خلو دقلل كان جاري حجي مس حارس أنستي إثناتن هرمونيك أير جلس لزلو كم خجبرنا نخيلي عبل عليو خادك أسيلا عبل عليو خادك خاملو حجي إذا قلي نجارش له زي كونه كم زي كنسمع خلنا ويكن رق خلنا وإذا سويتي سي كم زي نورماليس حجوستي أنت خوينا ده تبلو له نجار نتلو رأيو مثلا كتشيك إن جبارو محازوت كنكم ودق كنكم وإذا قلي كم زي كونت تبلو له نجار تاريخا سقاي تبلا تاسبيتي كتزارو بلو حسب كا ኣይፍለጥ ነተን ኣዴታት ምስ ሓረሳ ከምዚ ከም ዘለዋ ንዓና ይርድዕኒ ምክንያቱ ኖርማል ደለዋ ኮይኑ እዩ ዝስምዐን ንስኹም ገለ ክትሪኡ ከለኹም ግን ንዶክተረን ደው ኢልኩም ሓገዝ ኣድልዮና ኣሎ ገይልኩም ክትዛረቡ ትኽእሉ ኢኹም ካልእ ነሪኣኻ ከምዚ ጭንቀት ዓይነት እዚ እንታይ ማለት እዩ ወይ እቲ ቆልዓ ገለ ክኸውን እዩ ወይ ዝኾነ ሰብ መፂኡ ቆልዓ ክወስዶ እዩ ገይለን ገሊአን ኣለዋ ደሓስባ ብዛዕባ ከምኡ ማለት እዩ ስቕ ኢለን ይጭንቓ ወይ ቅልጥፍ ኢለን ሓርቃ ወይ ዝኾነ ኢልካየንሲ ከምዚ በቃ ቅጭ መፀን ኖርማል ከምኡ ተደይ ኮይነን ምስ ሓረሳ ከምኡ ተጀሚርዎን ፕሊዝ እዚ ፖስትፓርተም ዲፕሬሽን ከይከውን እንዳፈተሽኩም ኦኬ ሓንሳብ መግቢ ይኣብየን ካብ ዓቕን ንላዕሊ እውን ድቃስ ኣብየን ወላ ቆልዓ ደቂሱ ከሎስ ክድቅሳ ደይክእላ ሕጂ እዚ ክንበልዕ ተደይክኢልና ክንደቅስ ተደይክኢልና እዚ ቀሊል ነገር ኣይኮነን ወላ ንኖርማል ሰብ ኣብ ልዕሊኡ ከዓ ጡብ ተጥብብ ተለኻ ቀሊል ነገር ስለዘይኮነ ፕሊዝ ነዚ ረኣዩ ስቕ ኢለን ይደኽማ ወላ ደቂሰን ወላ ሓይሊ ደይረኽባ ተኮይነን
postpartum depression ማለት ኣይኮነን ግን ከምኡ ከይከውን ኩሉ ግዜ ከምኡ ተኮይኑ ወላ ዓሪፈን ኖርማል ክምለሳ ተደኪኢለን ፕሊዝ ንዶክተረን ተዛረቡ ተኻልይቲ ተቐንዲ ንሪኣ ባ ከዓ ካብቶም ድፈትዎ ሰባት ሲ ክርሕቃ ይደልያ ወላ ሕጂ ሰብኣይን ሰበይትን ማራ ትፋተው ትኾንኩም ምስ ሓረሳ በቃ ከምዚ በቃ ክዛረባ ደይደልያ ወላ ምስ መሓዙተን ወላ ምስ ኣዴታተን ምስ ትፈትዎ ሰብ ከምኡ ይገብራ እንተለዋ ፕሊዝ postpartum depression ከይከውን ምስ ዶክተረን ተዛሪብኩም ምስአን እውን ቀስ እንዳበልኩም ሕጅስ ብኸመይ ኩሉ ግዜ ሕርሲ ቀሊል ነገር ኣይኮነን ንሕዋትና ንሓግዘን ኣብ ገዛ ምስ ሓረሳ ንሓግዘን ከይድና ንብፅሓየን ንዛረበን ኣዴታት እየን ሕጂ ወግን ቅድሚኡ ኣዋልደን ይሕዋትና እየን ኣደ ምስ ኮንካስ ኣይንርስዓዮ ንዐኑ ነቱን ከምኡ ነገራት ከም ደድልየን ብዛዕባ ቆልዑ ደይኮነ ዕላል ምሻሎ ፅቡቕ ነገር ብዛዕበን ክትሓተን ከዕርፋ ከም ዘለወን ምሻሎ ከምዚ ደድልየን እዩ ምስ ሓረሳ ሕጂ ፕሊዝ postpartum depression ከይህልወን እንዳ ፈተሽና ኣብቲ ኤክስትሪም ኬስ ንሪኦ እቲ ነብሰን ከምዚ ወይ ክቐትላ ወይ ነብሰን በቃ ካህስያ ይደልያ ሕጂ ከምኡ እንተኮይኑ ፕሊዝ ምስ ዶክተር ተዛረቡ ወይ ከዓ ሓንሳብ ቆልዑ እንዳበኸዩ ስቕ ብላ ተኮይነን ወይ ንቆልዓስ በቃ ከምቲ ናይ ኣደ ሓልዮት ከሪያ ተደኪኢለን ከምዚ postpartum depression ከይከውን እቲ ሆርሞን ኢምባላንስ ከይከውን ፕሊዝ ምስ ዶክተር ተዛረቡ ናይ መወዳእታ ከዓ እቲ ገሊአና ኣለዋ ነቶም ቆልዑ ክሓስያ ይደልያ ወይ ስጋዕ ሞት ደፅሖን ኣለው ሶ ፕሊዝ እዚ ከምዚ ነገራት ኣብዚ ከይበፅሐ ሰበይትኹም ንሓፍትኽን ንመሓዙትክን እንዳረኣኽን ማለት እዩ ሕጂ ንኩሉ ሰብ ከምዚ ክሕዞ እዩ ማለት ኣይኮነን ሓደ ኣብ 8 ኢና ንሪኦ ኣብ ኣዴታት እቲ እንታይ ሽሙ ማለት እዩ እቲ ኦከረንስ ግን ንኤርትራውያን እውን ይሕዘን እዩ ምክንያቱ ሰብ ኢና ንሕና ኤርትራዊ ኮንካ ካናዳዊ ኮንካ ናይ ኤውሮጳ ኮንካ ኩላትና ሰብ ኢና እቲ ኣብ ነብስና ዝፍጠር ሆርሞን እውን ሓደ እዩ ሕጂ ስለ ደይ ንዛረበሉ ግን ከምዚ ከሎ ስቕ ኢልና ንሪአን ሕጂ የሕዋትና ይህሰይ ኣለዋ ሕጂ ኣብ ስራሕና ከምቲ ድበልክዎ ክንደይ ኣለዋ ይመፃ ከምኡ ኢልካ ትሓተን ከለካ እቲ ድምልሳለይ ዘለዋ ሓደ እቲ ነፍሰን ድነግረኒ ዘሎ ግን ካሊእ ሕጂ ስለምንታይ እቲ ስለ ደይ ንዛረበሉ ሕጂ ተዛሪብካሉስ ኖ ኣይተሃብዮ ሓሳብ ኣይተሃብዮ ከምኡ ክትብል ከለካ ብጣዕሚ ዴንጀረስ እዩ ምክንያቱ ዘን ኣዋልድ እሰነን በይነን ምስ ቆልዑ ዘለዋ ኣብቲ ገዛ ሕጂ እቲ ንዓን ደድልየን ሓገዝ ተደሂብናየን ወላቶም ቆልዑን ከምቲ ድድለ ኣቴንሽን ኣይሂብኦን ኣይውሃቡን ኣለዎም ማለት እዩ እሞ ከዓ ኣብ ልዕሊኡ ካልእ ቆልዑት እንተለወን እዚስ ቀሊል ነገር ኣይኮነን ሕጂ ምስ ዶክተርና ንዛረብ ተለና እቲ ድስማዓክን ሓቂ ተዛረባ ምክንያቱ ኣብቲ ናይ 6 ሰሙን ምስ ከድክን ክሓታኽን እየን ኢፒዲኤስ ድበሃል ኣሎ ፎርም ክባኽን እየን እዚኣ ምልኣ ክብላኽን እየን እታ ትስማዓክን ንገረን ምክንያቱ እዋ ከምዚ ይስማዓኒ ኣነስ በቃ ድቃሲ ኢነ ክትብለአን ከለኽን እወ ኦኬ ንዛረበሉ ኢልካ ክትዛረበሉ ከለካ ክትወፃልካ ከሎ ኣብቲ ሓንጎልካ እንታይ ክትብሎ ዘለካ ኦኬ ሞ ካልእ ሰብ ፈሊጡሎ ኖርማል ተኮይኑ ፅቡቅ ኣይኮነን እቲ ደድለይክን ሓገዝ ትረኽባ ናይ ገሊኡ ሰብ ኣለካ እቲ ዲፕሬሽን ብጣዕሚ ይልዕል ሕጂ ናይ ከምኡ ሎ ከኒና ስጋብ ናብ ኖርማል ድምለስ እቲ ሆርሞን ክህባ ክንድኽእላ እዚ ናይ አንታይ ዲፕሬሲቭ ከኒና ንብሎ ማለት እዩ ኤንግዛይቲ ተኮይኑ ንከምኡ ማኔጅ ድገብር ከኒና ይህባኽን ስለምንታይ ኣብ ከምዚ ዓይነት እንተለኽን ከዓ ክተጥቦ ከለኽን ይከብደክን ትፀባ ከምቲ ድድለ ይወፅን እዩ ምክንያቱ ብዙሓይ ትድቂሳን ኣለኽን ብዙሓይ ትብልዓን ኣለኽን ሕጂ ንነፍስኽንን ንቆልዓኽን ክትኮና ከምዚ ተለክን ፕሊዝ ሓገዝ ሕተታ ዶክተራትክን ክዛረበኽን ከለዋ እቲ ሓቂ እሱ ደሎ ንገረን ቶም ሰብኡት ከዓ እስኹም ኢኹም ምስአን ዘለኹም ከምዚ ዓይነት ክትሪኡ ከለኹም ፕሊዝ ሓግዝወን ተዛረብወን እቲ እሰን ወላ ክፍለጠን ተደኪኢሉ ነተን ዶክተራት ከምኡ በልወን እዋ ከምዚ ሪኤላ ኣለኹ እዚ ኖርማል ድዩ ከመይ ገይረ ክሕግዛ ይኽእል ኢልኩምን ንስኹምን ሓገዝ ከምኡ ጌርኩም ክትሓቱ ትኽእሉ ኢኹም እተን መሓዙት እተን ኣዴታት ከዓ እወ ኣደ እንድያታ ታጓል ሕጂ ግን ቅድሚኡ እናታ ነፍሲ ከም ዘለዋን ፈሊጥና ከም መሓዛኣ ክንዕልል ኣለና ከም ኣዲኣ ዝጥዑም ነገር ምሻሎ እንዳገበርካ ናብ ነብሳ ከም ትምለስ እውን ክንገብር ንኽእል ኢና ኦኬ ንሕጂ ግን